ሰላማት፣ ሰላማት። ክቡራት ኤርትራውያን ኣሕዋተይ፣ ኣብ ሙሉእ ዓለም ዘለኹም፣ ንእሽቶን ዓብን፣ ኣብ ደገን ኣብ ውሽጥን፣ ኣነ ልሙድ ሓውኩም ኣብርሃም ፈልጡኒ፣ ውላድ ዲያስፖራ። ሎማዓንቲ ከም ኩሉ ግዜ መጺአ ክዛረብ ምሳኹም ብዛዕባ ጉዳይ ሃገርና፣ ብዛዕባ መጻኢ፣ ብዛዕባ መንእሰይ፣ ብዛዕባ ተስፋ። ግን ናይ ሎማዓንቲ መጀመርታ ንመን እዝክሮ ደልየ ዘለኹ ሎማዓንቲ? ንቱፓክ ሻኩር። ቱፓክ ሻኩር ሓደ ደራፋይ ፍሉጥ ናይ ኣሜሪካ ነይሩ። ቀቲሎሞ 96። ሕጂ ትማሊ ናቱ ሃፒ በርስደይ ነይሩ። 49 ዕድመ ምኾነ። ስለዚ ናይ ግድን ክዝክሮ ኣለኒ ከም ጸሊም መምህርና። ስንታይ መምህርና። እሱ ኩሉ ሳዕ ጉስጉስ ነይሩ ኣንጻር እቲ መንግስቲ ናይ ኣሜሪካ። ነቶም ጸለማት ብዙሕ ይረግጾም ነይሩ። ካብ 400 ዓመት ንላዕሊ ሕጂ እቶም ጸለማት እስካብ ሎማዓንቲ እዮም ርገጽ ዘለዉ። ብመግዛእቲ እዮም ሃኣ ቀደም ጎነጽ ገይሩ እቲ ኣሜሪካ መንግስቲ ናብኡ ኣምጺዎም ማለት ንዖም ከም ባርያ ክሰርሑሎም። ስለዚ ከም በዓል ቱፓክ ብዙሓት እዮም ዘለዉ ጸለማት ደረፍቲ ሃፍታማት ዝማዕበሉ ኣንጻር እቲ መንግስቲ ኣብቲ ናቶም ሙዚቃ ጉስጉስ ነበሩ። ስለዚ toes up for ቱፓክ። ብጣዕሚ ኣነ ኮርዕ ከምዚ ሓደ ደራፋይ ኣብቲ ዓሌት ናይ ጸለማት ተፈጠረ። መምህርና እስካብ ሎማዓንቲ ሙዚቃ ናቱ ስምዕዎ። ቱፓክ ናይ ብሓቂ ዝኮርዕ ሰብ እዩ። ዓቢ ታሪክ ዘሕለፈ። ቀሲኩም ባዕልኩም ኣጽንዕዎ፣ እቲ ሙዚቃ ናቱ ስምዕዎ፣ ክመሃር ፈትኑ። እንታይ ይብለኩም ኣሎ? ኢንግሊሽ ከቢድ እዩ፣ ግን ተምሃርዎ፣ ትርጉም ኣለዎ እዚ ቋንቋ። ስለዚ ደጊመ toes up for ቱፓክ፣ RIP, rest in peace። ኣብ ቀጻሊ ዓንዲት ኦግባይ ብጣዕሚ ተሓጒሰ። ስምታይ ዓንዲት ኦግባይ ብናተይ ርእይቶ ናይ ኤርትራ ቱፓክ እዩ። ስምታይ ከምቲ በልኩም ቱፓክ ኣንጻር መንግስቲ ጉስጉስ ነይሩ፣ ከምኡ ዓንዲት ኦግባይ ዝሓለፈት ሙዚቃ ብጣዕሚ ብዙሕ ሓቅታት ብዛዕባ መንግስቲ ኤርትራ፣ ብዛዕባ ኢሳያስ ኣብቲ ናቱ ሙዚቃ ኣሕሊፉልና ንዓና። ነቲ ዓይኑ ከፊቱ ዝሰምዐ ተረዲእኩም? ንመን እዩ እሱ ኢሉ፣ መን እዩ እሱ? ሽዑ ናይ ሃይለ ስላሴ ስእሊ ኣርእዩና። ብትሕቲኡ ኢሳያስ ማለት ከም ውላድ ናይ ኢትዮጵያ። እወ፣ ኢሳያስ ውላድ ናይ ኢትዮጵያ እዩ። ተተኣሰረ ሕውነት ካብ ሎማዓንቲ ምስ ኢትዮጵያ ኣለዎ። ስለዚ ከምቲ ኣነ ኩሉ ግዜ ይብለኩም፣ ኤርትራ ብባዕዳውያን ሓይልታት ተመራሕ ዘላ፣ ተገዚኣ ዘላ እስካብ ሎማዓንቲ። ኣቦታትና ተቃሊሶም ነቲ ናጽነት ንኤርትራ ኣምጺኦማ እዮም። ሓቂ እዩ። ሎማዓንቲ ተኸይድኩም ኣብቲ ዋትስኣፕ ባንዴራታት ተመሪጽኩም ናይ ኤርትራ ባንዴራ ኣላ። ከም ናጻ ሃገር ተመዝጊባ ኣላ ቅድሚ ዓለም። ካብ 93፣ 91 ናጽነት ርሂባ፣ 93 ሃ ኣብ ሙሉእ ዓለም ማለት ተመዝጊባ ከም ሃገር። ስለዚ ንዑ ተቃሊሶም እዮም ኣቦታትና። ንሕና ነዚ ሕጉሰሉ ስዋእ፣ እቶም ስዋኣት ዝሞቱ ነዚ እዮም ሞይቶምሉ። እታ ሃገር ኤርትራ ሎማዓንቲ ከም ትሪኣ ዘለና ተሓንጺጻ ከም ሃገር ክምዝገብ ቅድሚ ዓለም። ስለዚ ክኮርዕ ኣለና በቲ ሃገርና። ግን እቲ ናትና መንግስትና ስለ ዘይተመረጸ ንግዜ ኢሉ እዩ ቀደም ተወኪሉ ወይ ኣብኡ ተፈጢሩ ተሃኒጹ። እስካብ ሎማዓንቲ ግን ስቲል ኮፍ ኢሉ ኣሎ። ስምታይ ኮፍ ኢሉ ኣሎ ዘሎ እስካብ ሎማዓንቲ? ኩሉ መንእሰይ ክርዳእ ክፍትን ኣሎ። ንሕና ሓሚቕና፣ ንሕና ዕድል ሂብናዮም። ሕጂ ከም በዓል ዓንዲት ኦግባይ መጺኦም ኣብቲ ናቶም መስመር ናይ ሙዚቃ ቅድሚ ህዝቢ ከምዚ ኢሎም ጉስጉስ ተባሂሎም፣ ሓቅታት ከምዚ ኢሎም ኣብቲ ናቶም ደርፊ ከውጽኦ ተባሂሎም፣ ንሕና ሃቡ ክሕጎስ ኣለና። ንዖም ሃ ጽቡቅ ፊድባክ ክቦም ኣለና፣ ፑሽ ክገብሮም ኣለና። ኣብቲ ናቶም መገዲ ክቅጽልዎ። ስምታይ ንዓና ኢሎም እዮም ሓቂ ዛረብ ዘለዉ። ሕጂ እሱ ንዓይ ከም ቱፓክ ናይ ኤርትራ እዩ። በቃ ነቲ መንእሰይ ጉስጉስ ዘሎ ድምጺ ናይቲ መንእሰይ ኮይኑ ኣንጻር እቲ መንግስቲ ናይ ኤርትራ ትኩስ ዘሎ። ስለዚ ቢግ ሪስፔክት ንዓኻ ዓንዲት ኦግባይ፣ ቀጽሎ፣ ብራቮ። ከምኡ ቆርጫጭ ርኢካ ንቢትወደድ ደሪፍካሉ ብጣዕሚ ጽቡቅ ሙዚቃ ንዓይ ደስ ኢሉኒ። ከምኡ ነቲ ደምና ምእቲ ክፈልሕ፣ ምእቲ መንእሰይ ክበራበር፣ ብሓንሳብ ኮይኑ ተሓቢሩ ነቲ መጻኢ ኤርትራ ክሰርሕ ክጽዕር። ተረዲእኩም? ሽግር ሓላፊ እዩ፣ እቲ መንግስቲ ሓላፊ እዩ፣ እቲ ሃገር ክነብር እዩ፣ እቲ ሰብ ክነብር እዩ። ስለዚ ከምኦም ዓይነት ሰባት ንሕና ኩሉ ሳዕ ተባብዖም ኣለና፣ ፑሽ ክገብሮም ኣለና ክቅጽልዎ። ከምኡ ብዙሓትኩም ገብር ዘለኹም፣ ብዙሓትኩም ሸር ገይርኩም ንዓንዲት ኦግባይ፣ ብዙሓትኩም ኣብቲ ፌስቡክ ዝርግሑ ዘለኹም። ስለዚ ንፉዓት ህዝቢ ኢኹም፣ ኤርትራ ንፉዓት ህዝቢ ኢና፣ ብሓንሳብ ኢና ንሰርሕ ዘለና። ኣብ ቀጻሊ ኣነ እንታይ ብለኩም ደልየ ኣለኹ፣ ነቶም መንእሰይ ብፍላይ ኣብዚ ሙሉእ ዓለም ፋሕ ኢልኩም ዘለኹም ኣብ ስደት፣ ንሕና ሕጂ ቀስ እናበልና ሓደ ነትወርክ ክፈጥር ክእል ኣለና። እቲኦም ሪኦም ዘለና ኣብቲ ቻነላት ዝሰርሑ ዘለዉ ከም በዓል ነሽነሽ፣ ከም ፋልፋሳ፣ እዚኦም ንባዕሎም መንእሰይ ስለ ዝኾኑ ናትና ወከልቲ ክኾኑ ክእሉ እዮም። ግን መንእሰይ ንባዕሉ ሃማን ክዛረብ ክፍትን ክእል ኣለዎ። ኩሉ መንእሰይ ናቱ ድምጺ ከስምዕ ክእል ኣለዎ። ተረዲእኩም? ሓደ ክልተ ንዓና ኢሎም ደው ኢሎም ዛረብ ተኮይኖም እቶም ካልኦት ክንቅስ ማለት ኣይኮነን። ኩሉ ሰብ ባዕሉ ተላዒሉ ክዛረብ ክእል ኣለዎ። ስለዚ ነቶም መንእሰይ ኣነ እንታይ ብለኩም ኣለኹ? ፑሽ፣ ሞቲቬሽን ክበኩም ደልየ ኣለኹም። ከምቲ ንዓይ ርእዩኒ ዘለኹም ተላዒልኩም ሃ ናትኩም ሓሳብኩም ክትገልጹ። ብዩቲዩብ ተኮይኑ፣ ብፌስቡክ ተኮይኑ፣ ሶሻል ሚድያ ኣብ ወረቐት ተለጢፉ፣ ግጥሚ ተጽሒፍኩም ኣላ። ሓንቲ ንእሽቶ ጓል ሕጂ ብዙሕ ግጥምታት ጽሕፍ፣ ምናልባት ጋገ ክህልያ ኣለኹ፣ ጽቡቅ ነገራት ዛረቦ። እዚ ይድለየና ዘሎ። በዚ ጌርና ንሕና ኣንጻር እቲ መንግስቲ ክጉስጉስ ክልና፣ ሽዑ ቀስ እናበለ ሓደ ጀነራል ኣንደርስታንዲንግ ክፍጠር እዩ። ኩሉ ተሓቢሩ ሓደ ሓሳብ ክፈጥር እዩ። እዚ መንግስቲ ከወድእ ኣለዎ። ሓድሽ ሓሳብ ክፍጠር ኣለዎ። እቲ ሓድሽ ሓሳብ እዩ ነቲ ሓሳብ ናይ ኢሳያስ ከውድኦ። ሎማዓንቲ እቲ ሓሳብ ናይ ኢሳያስ ካብ ሎማዓንቲ ደው ተይሉ፣ እቲ መንግስቲ ተቀቢልዎ፣ እቲ ህዝቢ ተቀቢልዎ ኣሎ ነቲ ሓሳብ ናይ ኢሳያስ። እዚ ክርድኣና ኣለዎ፣ እዚ ክርድኣኩም ኣለዎ። ኢሳያስ ኢሉ ሆነን ኣብኡ ኮፍ ኢሉ ዘሎ። እቲ ህዝቢ ኤርትራ ንባዕሉ ከማን ተቀቢልዎ ኣሎ ነቲ ኣይዲዮሎጂ ናይ ኢሳያስ። ኢሳያስ ነቲ ናቱ ሓሳብ ወይ ነቲ ናቱ ሲስተም ከምዚ ኢሉ ሰሪሕዎ፣ ብዙሕ ሰብ ንዑ ዘይድልዮ። ነቲ ብዝሒ ናይ ሰብ ኮነ ንዑ የድልዮ፣ ቁሩባት ሓይሊ ዘለዎ። Class instead of mass። ኳንቲቲ ይኹን ነድልዮ ኳሊቲ። እቶም ንዑ ድግፍዎ ዘለዉ ቁሩባት እዮም፣ ግን እሶም እቲ ሓይሊ ዘለዎ ኣብቲ ስልጣን ኮፍ ኢሎም ዘለዉ። እዚ ሓደ ብርቱዕ ሲስተም እዩ፣ እሱ ናብኡ ጥቅሞ ዘሎ፣ ካብ ጸዓዱ ባዕዳውያን ኢኻ ተማሂርዎ። ስለዚ ከቢድ እዩ ናትና ጸላኢ፣ ግን ከምቲ ሕጂ ንሕና ሰማዕናዮ፣ ኣንዲት ኦባይ፣ ከምኡ ብዙሓት ኣለዉ፣ ኣብቲ ሓቂ መስመር ምሳና ዘለዉ። ስለዚ ተስፋ ክቆርጽ የብልናን፣ ብሓንሳብ ክሰርሕ ኣለና፣ ክነፍዕ ኣለና፣ ክብርትዕ ኣለና። ከምቲ ኣነ ሃብለኩም፣ እዚ ወልፍታት ግደፍዎ። ኣነ ንባዕለይ ኩሉ ገዲፈ፣ ሽጋራ ገዲፈ፣ 4 ወርሒ ንላዕሊ ሕጂ ነብሰይ ጽቡቅ ስምዓኒ ኣሎ፣ ስፖርት እውን ግበሩ፣ ጥዕና፣ ጽቡቅ መግቢ ብልዑ። እሱ እዩ ድድለና። ዓርቢ ቀዳም ፓርቲ ተገይርኩም፣ መስተ ከም ዝሕብልኩምን ቀስ እናበልኩም ንሓሳብኩም ብሓንሳብ ኮይንኩም ስርሑ። መንእሰይ፣ ግዜ ሓልፍ ኣሎ፣ ሰብ መውት ኣሎ፣ ኣቦታትና መውት ኣለዉ፣ ኣቦሓጎታትና መውት ኣለዉ፣ ዓባየና መውት ኣላ፣ ኣዴታትና መውት ኣለዋ። ስለዚ መዓስ እያ ኤርትራ ናጽነት ትረክብ? መንእሰይ፣ ንሕና ኢና ንገብሮ፣ ንሕና ኢና ንፍጽሞ። ከመይ ጌርና ንሕና ንፍጽሞ? ንባዕልና ክራዳእ ክፍትን ኣለና። ከም በዓል የማነ ባርያ፣ ኣብርሃም ኣፈወርቂ ኩሉ ግዜ ኣብቲ ናቶም ሙዚቃ ትምህርቲ እዮም ክሕልፉ ነይሮም። ካብኡ ሰሚዕና ክመሃር ክፍትን ክእል ኣለና። እዚኦም ብቅድሜና ተኣሲሮም ዘለዉ ሰባት፣ ንዓና ኢሎም ጠፊኦም ዘለዉ ሰባት ክርስዖም የብልናን። ካብኦም ክመሃር ክፍትን ክእል ኣለና። ጥራሕ እቶም ንኤርትራ ኾኑን ኣስፊሑ ሰብ ክሓስብ ተኾይኑ፣ ኦፕን ማይንድድ ተኾይኑ፣ ካብ ሙሉእ ዓለም ንተረገጸ ሰብ ኢሉ ዝሞተ፣ ንተረገጸ ሰብ ኢሉ ተኣሰረ፣ ንዑ ክዝክሮ፣ ካብኡ ክመሃር ክፍትን ክእል ኣለና። ብፍላይ ንሕና ኤርትራውያን፣ ስለምንታይ ንሕና ተገዚእና ኣለና እስካብ ሎማዓንቲ። እቲኦም ድግፉ ዘለዉ ንዖም ግደፎም ኣብ ጸግዒ። እሶም ንባዕሎም ገዛእቲ እዮም፣ ባርያ እዮም ንባዕሎም፣ ባርያ ናይ ገዛእቲ። ኤርትራውያን ተኾይኖም ደቀባት ባርያ ናይ ገዛእቲ እዮም። ሃእሱ ኢሎም ድግፉ ተኾይኖም ስለ እሶም ንባዕሎም ባዕዳውያን ስለ ዝኾኑ፣ ሓንፈት ዝደም ናይ ጥልያን ስለ ዘለዎም፣ ወይ ናይ እንግሊዝ፣ ናይቶም መግዛእቲ ብሓጺሩ፣ ናይ ኣምሓሩ፣ ናይ ተጋሩ፣ ሽዑ ከዓ ብደሞም እዮም ድግፉ ዘለዉ። ርዱእ። እቲ ናትና ሽግር ኣብ መጽሓፍቲ ኣንብብዋ፣ ብዙሕ ሃገራትና ርኢናዮ። ኣልጌርያ፣ ማሮኮ፣ ቱኒዝያ፣ እስካብ ሎማዓንቲ እሶም ሃማን ኢንፍሉወንስ ናይ ፍራንስ ኣለዎም። ከምኡ ሃ ሳውት ኣፍሪካ፣ እስካብ ሎማዓንቲ ሃ ኢንፍሉወንስ ናይ እንግሊዝ ኣለዋ። ከምኡ እተን ሃገራት ተገዚአን ዝነበራ ኣብ ኣፍሪካ፣ እስካብ ሎማዓንቲ ብዙሓት ኢንፍሉወንስ ኣለዎም ካብቲ ናተን ናይ ቀደም መግዛኢ፣ ገዛኢ። ከምኡ ሃ ኣብ ዓረብ ሃገራት ተሪእናዮ፣ እቲ ዓረብ፣ እቲ ሃገር ናይ ዓረብ ኩሉ ጸዓዱ እዮም ሓንጺጾሞ። ተረዲእኩም? ዓረብ፣ እቲ ሃገር ዓረብ ቀደም ኩሉ ብሓንሳብ ይነብር ነይሩ፣ እቲ ዓረብ ህዝቢ። ሽዑ ጸዓዱ በዓል ፍራንሳ፣ እንግሊዝ፣ ካልኦት ሃገራት ናይቶም ጸዓዱ ማለት ተኣኪቦም ኮፍ ኢሎም ተማቒሎሞ ነቲ መሬት። ፔትሮል ስለ ኣብኡ ዘሎ። እዚ ነቲ ሰብ ክርድኦ ኣለዎ። እዚ ንዓና ኩላትና ክርድኣና ኣለዎ። ከመይ እያ ዓለም ዘውር ዘላ? ንዑ ክቅይሮ ተደሊና ንሕና ኢና ጥራሕ ክለዓል ክእል። ንሕና መንእሰይ። ካልእ ወላ ሓደ መጺኡ ንዓና ይሕግዘናኒ። ብፍላይ እቶም ጸዓዱ ካብኦም ወላ ሓንቲ ክትጽበ የብልኩም። እቶም ጸዓዱ ዳ ካብ ቀደም ኣትሒዞም ነቲ ኣፍሪካ በልዕዋ ዘለዉ። ብሰንኪ ኣፍሪካ፣ ብሰንኪ መግዛእቲ ናይ ኣፍሪካ እቶም ጸዓዱ ሎማዓንቲ ኣብዚ ደረጃ በጺሖም። ብሰንኪ ንዓና ናትና መሬት ገዚኦም፣ ናትና ኣብ ውሽጢ መሬትና ዘሎ ኩሉ ወርቅታት፣ ዳይሞንድስ፣ ፔትሮል ሰሪቖም ነዚ ናቶም ሃገሮም ኣዕቢሎሞ። ካብኡ ንላዕሊ ኸ ነቲ ናትና ሰብ ሰሪቖም ወስድዎ ነይሮም። ብጎነጽ ንዓና ኸ ከምዚ ኤርትራውያን ብጎነጽ እዮም ወስዱና ዘለዉ። ኣብቲ ናትና ሃገርና ሕማቕ ስርዓት እናገበሩ፣ ዲክታቶር ባዕሎም ኣብኡ ኢንስታል እናገበሩ ኮፍ እናበልዎ ኸኣ ነቲ ሰብ ብሳይኮሎጂ ዎር፣ ያ ንሕና ስለ ኣብ ሕጂ 2020 በጺሕና ዘለና ብሳይኮሎጂ ውግእ እዮም ገብሩ። ብማይንድ ኮንትሮል ገይሮም ካብቲ ሃገርና ከውፁና ኣለዉ። እቲ መገዲ ከፊቶምልና እዮም ንዓና። ነቲ ኩሉ ወፁ ዘሎ፣ እቶም ሱርያ ከምኡ ናብ ስደት ዝወፁ ዘሎ ህዝቢ እሶም እዮም ከፊቶምሉ እቲ መስመር ናብዚ ክመፁ። ሽዑ ናብዚ መፂኻ ሰራሕተኛ ክኸውን፣ ባርያ ክኸውን። ተረዲእኩም? እዚ ሓደ ዕቡድ ናይ ሸይጣን ስርዓት እዩ ኣብዚ ሙሉእ ዓለም ዘሎ። ተረዲእኩም? ኣብዚ ዓለም በቲ ሓደ ገጽ ኣምላኽ ኣሎ፣ በቲ ሓደ ገጽ ሸይጣን ኣሎ። ከምኡ እቲ ሰብ ኣሎ ንኣምላኽ ዝሰርሕ፣ ንኣምላኽ ዝጉስጉስ፣ ከምኡ ንሸይጣን ዝሰርሕ፣ ንሸይጣን ዝጉስጉስ። ከመይ እያ እዛ ዓለም? ኣምላኽ ንባዕሉ እዩ ከምኡ ፈጢርዋ። ንሕና ጥራሕ ኣብ ሓደ ፈተና ኢና ዘለና። ሓደ መዓልቲ ክመውት ኢና፣ ሽዑ ክሕተት ኢና ነቲ ናትና ዝገበርናዮ ኣብዚ ዓለም ዝፈጸምናዮ። ስለዚ ኣነ እዚ የብለኩም ደልየ ዘለኹ ክቡራት ኣሕዋተይ፣ ንሕና ብሓንሳብ ኢና ነቲ ናትና ሽግር ክፈትሖ ክእል። ኣብ ቀጻሊ ኣነ ኩሉ ሳዕ ምሳኹም ኣለኹ። ብዙሕ ፕሮጀክት ኣለና ኣብቲ ርእሰይ፣ ብዙሕ ሓሳባት ኣሎ፣ ብዙሕ ማይንድስ። ብሓንሳብ ሓገዝ ከድልየኒ ካብ ብዙሓት መንእሰይ። ኣብ ዝመጽእ ዘሎ መደባት ኣማን ብዙሓት መንእሰይ ክዕድም እየ። ያ፣ ዝተፈላለዩ ፕሮግራማት ክመጽእ እዩ። ስለዚ ሰብስክራይብ ክሓምቕ እብልኩምን ሼር ክሓምቕ እብልኩምን። ኣነ ኩሉ ሳዕ ኣብ ጎንኹም ኣለኹ። ብዙሕ ከምቲ እሱ ንዓይ ድግፉኒ፣ ካባይ ድጋፍ ንዓኹም ክመጽእ እዩ ኣብ ቀጻሊ። ስለዚ ብሓንሳብ ኣለና። ንቱፓክ ነዘክሮ፣ ዓንዲት ኦክባይ ቢግ ሬስፔክት፣ ኮርቻስ ሬስፔክት። ኣብ ቀጻሊ ናትኩም ሓውኩም ኣብርሃም ምሳኹም ኣለኹ። ሰላም ምሸት። Au revoir። መዓ ሰላማት። Tschüss።